ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ሎማዓንቲ ኸዓ ሓዱሽ መሕዘን ብጣዕሚ ልብኻ ዝሰብር። ከምኡ እውን ካልኦት ምድላዋት፣ መስሓቕቲ መዝናነይቲ ምድላዋት እውን ኣለውኒ። የማያውቁት ሀገር ሄዶ ቁርበት አንጥፉልኝ እንዳለው ስጋ በሊታ ያስመስለዋል። መቼም ብልጽግና ስለ ሀገራዊ ችግሮቻችን አላይም፣ አልሰማም፣ አልናገርም ካለ ውሎ ማደሩ ጠፍቶኝ አይደለም። ኣብ ጀርመን ጓል ምስ ጓል ጸገም የብሉን። ጓል ምስ ጓል ጸገም የብሉን፣ ወዲ ምስ ወዲ ጸገም የብሉን፣ ሕጊ እዩ። እሞ ኸዓ ዓዘራር እዩ። ኣብ ጀርመን ምዃና፣ ኣብ ጀርመን ሲ እዚ ኩሉ ጎበዝ ከም ዝተሰኣነ፣ ኣብ ጀርመን ጠላዕ መንእሰይ ከም ዝተሰኣነ፣ ኣብ ጀርመን ጅግና መንእሰይ ከም ዝተሰኣነ፣ እዚ ኩሉ ብዝሕና ኣብ ጀርመን ዘለናስ ናብ ጓል ጥር ኢልኪ፣ ናብ ጓል ጥር ኢልኪ። ደሓን፣ ደሓን የተዓዛዝ፣ ኣይ፣ ቸላ ቸላ ጥም ኣቢለ። ክሳብ መጨረሻ ምሳይ ክትጸንሑ እናተላበኹ፣ እዚ ምድላዋት ተመችኩም ድማ ሳብስክራይብና ላይክ ምግባር ከይትርስዑ። ሰናይ ጻንሒት። ኣታ ወገነይ ሰብ ደሲንካ ሽግርካ ሪኡ ስማጎተልካ። ኣታ ወገነይ ሰብ ደሲንካ ጸገምካ ሪኡ ዝጣበቐልካ። እስኪ ሕዚ ከም መጀመርያ ምድላውና ክኾነና ኣብ ናይ ተጋሩ ተፈናቐልቲ ኣብ ሱዳን ዝርከቡ ማለት እዩ። ኣብኣቶም ዝበጽሐ ሓደ ባርዕ ሓዊ ኣሎ። ህይወት ተፈናቐልቲ ወገናትና እውን በሊዑ ኣሎ። ብጣዕሚ እዩ ዘሕዝን። እስኪ ናብቲ ቪድዮ ከሕልፈኩም። ኣሕዋት፣ ህዝብና ትርእይዎ ኣለኹም ዲኹም? ብዝኸዶ ሰላም ኣይረኸበን። ብዝኸዶ ሞት፣ ብዝኸዶ ሕማም፣ ብዝኸዶ ስቓይ እዩ ዘሎ። እቶም ኣሕዋት ክሳብ ሕዚ እቲ ካብ ምዕራብ ትግራይ ካብ ሑመራ ተፈናቒሉ ናብ ሱዳን ዝሰገረ ህዝብና ብሓደ ግዜ ብባርዕ ሓዊ፣ ብጥሜት፣ ብኻሊእ ሕማም ተሳቕዩ ኣብ ሞት እዩ ዝርከብ፣ ኣብ ምፍልላይ እዩ ዝርከብ። መራሕትና እንተኾኑ ግን ናይ ማሕተም ሕማም ሒዝዎም ኣብዚ ብማሕተም እናተኸራኸሩ፣ ንስኻ ርክብ፣ ኣነ ኣይርክብን፣ ናይ ማሕተም ሕማም ሒዝዎም። ካብዚ ዝዓቢ መሕዘንስ እንታይ እዩ እኒኦ እስከ እቶም ኣሕዋት? እቲ ብዝተፈላለዩ ስቓያት ዝመውት ዘሎ ሕብረተሰብና ከየስታወስና ኣብዚ ነንባዕልና ክንጨፋጨፍሲ እንታይ የምፅኦ እቶም ኣሕዋት? እዚ ኣየሕዝንን? ኣየሕዝንን? እዚ ህዝብና ቦቲ ብሓደጋ ሓዊ፣ ብጥሜት፣ ብሕማም፣ ብክንደይ ነገር፣ ብናፍቖት፣ ብሓዘን ስድራ፣ ብሓዘን ውላድ፣ ብክንደይ እዩ እሞ ዝሞቶ ህዝብና? ኣንቱም ሰባት ጨኒቕና እኮ ሎምስ ንብሎ ነገር እውን እኮ ጨኒቕና። ዝኾነ ኮይኑ እቶም ሞይቶም ዘለዉ መንግስቲ ሰማይ ተዋርሶም፣ ሓደ እዩ ሞይቱ ዘሎ፣ መንግስቲ ሰማይ ተዋርሶ። እቲ ናብ ሆስፒታል ኣትዩ ዘሎ ከዓ ምሕረት የውርደሉ። ከምኡ ድማ እቶም ናይ መዋቲ ቤተሰብ ፈጣሪ የጽናዕዮም ክብለኩም ይደሊ። በዚ ኣጋጣሚ እዚ ድምፅና ምዃንና ንቐጽል እየ ክብለኩም ዝደሊ። ሕዚ እውን ዝተፈናቐለ ህዝብና ናብ መረበቱ ክሳብ ዝምለስ ድምፅና ኣይነቋርጽ ክብለኩም ይደሊ ኣሕዋተይ። ሕዚ በዚ ነገር እዚ ኣሕዚነኩም ኣይተርፍን ብምባል ናብ ካልኦት መስሓቕትን መዝናነይትን ምድላዋት ከሕልፈኩም እየ። እስኪ ንኸይድ ንቐጽል። ብብዝሒ ዕስራ ክበዝሑ መዓት ክበዝሑ መዓት እዮም። እዞም ናተይ ግን ሓደ ክንዲ 1000። ሓደ ሰብ፣ እዞም ናተይ እንታይ ኢሉ፣ ሓደ ደራፋይ እንታይ ኢሉ፣ ኣሕዋት ትርእዩ ኣለኹም ዲኹም? ዝብሉ ዝሊ ትሰምዑ ኣለኹም ኢኹም፣ ሰሚዕኩም ኢኹም መቸም ወዳ። ሰልጠነሲ ብዕስለ ይበዝሐና ይበልፀና እዩ። ተኾነ ግን ቶም ናተይ ከዓ ቶም ምሳይ ዘለዉ ዕስለ ከዓ እቲ ሓደ ክንዲ 10 እዩ። ክንዲ ረረረ ኣነ እውን ክደግሞ ኣይደልን ፕሊስ። ደሓን ንስማዕ። ልክዕ ከምዚኣ ዝገብርዋ ዘለዉ በቲ ተኸይድካ ሰልጠነ ፀንሐካ፣ በቲ ተኸይድካ ከዓ ነሽነሽን ፀንሐካ። ዩቱብ ተቋፃፂሮም እዮም። ዩቱብ እንተኸድካ ሰልጠነ፣ እንተኸድካ ነሽነሽ። ዋ፣ ነሽነሽ ንባዕሉ በይኑ ነሽነሽ ሲ እንታይ ዝበሃል እዩ? ሓንቲ ሃገር እዩ ነሽነሽ። ሓጊዝዎ ሪኦሞ ዶ ነሽነሽ? ኩሉ ህዝቢ ክርድኦ። እንታይ እሞ ኣቶም ሰባት እንታይ ደኣ እሞ ይግበር፣ ኣ? እንታይ እሞ ኣብዚ ነገር እዚ ሲ ኣነ ብዙሕ ነገር ምበልኩ ነይረ ኣንቱም ኣሕዋት፣ ግን ደሓን። ሕዚ ከዓ ብዛዕባ ናይ ሰልጠነ ዩቱብ ቻናል ዝብልዎ ዘለዉ ንስማዕ እሞ ንምለስ ኢና። ኣለዎ፣ ክዕጾ ኣለዎ። ኩሉ ሰብ ፒቲሽኑ ከቕምጥ ኣለዎ። ኣብ ሰዓት እዩ 7,000 ክበጽሕ ዝግባእ። ብሰልጠነ ዘይተተንከፈ ሕብረተሰብ፣ ውልቀ ሰብ፣ ትካላት የለን። ሰልጠነ ሃይማኖታዊ ኣይኮነ፣ ሕልናኣዊ ኣይኮነ፣ ሰብኣውነት እውን የብሉን። ሕጂ ንሰልጠነ ክሕለቕ ዝመጽእ ሓላቕ ሕልና ኣብቲ ናቱ ተግባር ዝተቋማጥዐ ወዲ ዓደይ ማ ወዲ ዓደይ። ኣነ እንዴ ኣብ ናይ ሰልጠነ ግርማይ፣ ናይ ወዲ ቅሺ ግርማይ ሲ ቅድሚ ሰብ ዝተቆጥቆጥኩ ኣነ እየ። ትማሊ እያ ሰላም ናይ ትማሊ ሓሙሽተ ሽዱሽተ ቪድዮ ሰሪሑለይ ገጸይ እንዳባላሸወ እየ። እታ ኮይና ንዓይ ዘይተማጎተትለይ ኤልሳ ጭሮም። ብጣዕሚ ይገርም። እንደ ኤልሳ ጭሮም ሲ ኣባኽን በፂሓ፣ ኣባኽን በፂሓ ማማ ጎዒ እንታይ እያ ኮይና ኣይፈለጥናን። ግን እቲ ናይ ሰልጠነ ዩቱብ ቻናል ንምዕፃው ዝግበር ዘሎ ክያዶ ግን ደስ ኣይብልን ኣሕዋት፣ ደስ ኣይብልን። ደሓን ንቐፅል እሞ፣ እቲ ሚኪ ዝበሃል ከዓ እንታይ ከም ዝብል ንስማዕ እያ። ግንባር ትበሃል ጠጠው ኢለልክ ኣለኹ። ሕጂ ግን እስኺ ኣየሐጎስክንን። ምክንያቱም ህዝቢ ክጠፍእ ከሎ፣ ገለ ክጠፍእ ከሎ፣ ገለ ክጠፍእ ከሎ ኮይንኪ። ስለዚ ኣነ ድማ ድዛረብ መንግስቲ እዩ ዘድልየኒ። ንህዝቡ ኣለኹ ዝብል መንግስቲ እዩ ዘድልየኒ። ተረዲእኪ ኣሎ? በቃ ወዲእና። ብጣዕሚ ዝገርም፣ ዝገርም እዚ ነገር እዚ፣ ተረዲእኩም ድምፂ ንምዃን ትምክርዎ ዘለኹም ክያዶ ያው ፅቡቕ እዩ፣ ብጣዕሚ ሓሪፍ እዩ። ካብዚ ብዝለዓሊ ከዓ ካብዚ ብዝበለፀ ድምፅኹም ተተስምዑ ብጣዕሚ ደስ ይብለና ክንብለኩም እንደለ በዚ ኣጋጣሚ እዚ። እስኪ ንቐፅል። ኣብዚኣ እኒኣ ከዓ እንታይ ዓይነት ስዕስዒት እያ ኢልኩም ክሳብ ትግረሙ ረኣይዋ። ብጣዕሚ ዝገርም ኣንቱም ኣሕዋት፣ እንታይ ተፈጢሩ ኣብዚ ነገር እዚ? እንታይ ዓይነት ስዕስዒት እያ? ፋሽን ድያ ትኸውን ዘላ? ፋሽን ዳንስ ክትኸውን እኒአዋ ኣሕዋት እምበር ኣነ እንታይ እያ? ብጣዕሚ እያ ገሪማትኒ። ዝኾነ ኮይኑ እስኪ ደሓን ንቐፅል እሞ ኣብ ሎማዓንቲ መቸም ፓርላማ ናይ ኢትዮጵያ ከም ዝነበረ ፈሊጥኩም ኢኹም። ብጣዕሚ ብዙሓት መነጋገርቲ ነገራት ነይሮሞ፣ መስሓቕቲ ነገራት ነይሮሞ፣ ከምኡውን ብጣዕሚ ሕቶ ክተልዕለሎም ትኽእል ነገራት እውን ነይሮሞ። ግን ሕዚ ኣብቲ ፓርላማ ዘጋጠመ ብጣዕሚ ሕማቕ ክስተት ኣሎ። እስኪ ንሱ ንርኣዮ። በነፃ ይግባ፣ ሳይጠይቅ ይግባ ብለን ያወጅነው ሰላም ፍለጋ። ኣሕዋት፣ እንታይ እዩ ዝገብረሉ ሰብኣይ? ኣብ ፓርላማ እዩ፣ ናይ ኢትዮጵያ ፓርላማ እዩ ሰብኣይ እዚ። ንህዝቡ ወኪሉ ክመርሕ ወይ ከዓ ሕቶ ናይ ህዝቡ ከቕርብ ተባሂሉ ዝመፀ ሰብኣይ እዩ። ኣቶም ኣሕዋት፣ ሕዚ ግን እንታይ ይገብር ኣሎ ረኣይዎ። ሰላም፣ ሰላም፣ ሰላም። ወይ ጉድ፣ ወይ ጉድ። ረጅም ትችት ያቀር ብጣዕሚ ዝገርም፣ ብጣዕሚ ዝገርም ከምዚ የጋጢሙ ዘሎ ኣንቱም ኣሕዋት። ኣነ ግን ሓንቲ ነገር መፅያትለይ፣ ከምዚ ኣፍንጭኡ ጎጥጒጡ ጎጥጒጡ ኣውፅኡ ሲ ኣውፅኦ ዶስ ኣየውፃኹን ኢሉ ከምዚ ምርኣይ እኮ እዩ ገሪሙኒ። ንእሽተይ ፒንሳ እያ ነይራ ኣሕዋት። ብጣዕሚ ዝገርመኩም፣ ብጣዕሚ ኣይገርምን? ያው እስኪ ደሓን እንታይ ደኣ እሞ ንገብር ኢልኩምና ኢኹም። እስኪ ደሓን ሕዚ ከዓ ንቐፅል። ካሊእ እውን ኣሎ ኣነጋጋሪ ኣብይ ኣሕመድ ዝሃቦ መልሲ ማለት እዩ። እስኪ ንስማዓዮ። ለጥያቄ መቅድም እንዲሆነኝ እንጂ መቼም ብልጽግና ስለ ሀገራዊ ችግሮቻችን አላይም፣ አልሰማም፣ አልናገርም ካለ ውሎ ማደሩ ጠፍቶኝ አይደለም። በመካከል የከሱና የመነመኑ እውነቶች የሉም ማለት ግን አይደለም። ወደ ጥያቄ ስገባ ባለፉት 7 ዓመታትና ከዚያም በፊት ባሉ በኢትዮጵያ ውስጥ በተለይም በአማራ፣ በኦሮሚያ፣ በአፋር፣ በትግራይ፣ በደቡብ፣ በቤንሻንጉል ጉሙዝ፣ በጋምቤላና በሌሎችም አካባቢዎች ለተፈጸሙ ሰፊ የሰብአዊ መብት ጥሰቶች እና የዘር ማጥፋት ወንጀሎች መፈጸማቸውን መንግስቱ እውቅና የማይሰጠውና ኃላፊነት የማይወስደው እንዲሁም ከሁሉ ደግሞ የገረመኝ በእርሶና በእርሶ ፓርቲ ግንባር ቀደም ተዋናይነት የነበረውን የትግራይ ውጊያ ምን ነው የትግራይ ውጊያ ያሉት? አዝማች አልነበሩ እንዴ እርሶ? እነዚህ እሳቤዎች የማያውቁት ሀገር ሄዶ ቁርበት አንጥፉልኝ እንዳለው ስጋ በሊታ ያስመስለዋል። ይሄ ተገቢ አይመስለኝም። ተገቢ ኣይኮነን። ኣብይ ኣሕመድ ከመይ ኣቢሉ ቆጥ ከም ዘብሎም ነዞም ሰባት ግን ሪኢኹም ኢኹም ዶ? ኣብዚ ነገር እዚ ኣነ ምንም ዓይነት ርእይቶ ክህብ ዘይደለኹ እንዴ፣ ግን ተባህሎም ስለ ዝገረመትኒ ሲ ንእሽቶ ቁንጥጥ ኣቢለ ኣምፅአ ኣስሚዐኩም ከዓ። እንታይ እዩ ዝበሃል? ዝብእስያ ኣብ ዘይፈልጥዎ ቦታ ከይዱ ቆርበት ኣንፅፉለይ በለ እያ ትበሃል እታ ምስላ። እቲ ንሱ ግን እንታይ ከም ዝበላ መቸም ሰሚዕኹም ኢኹም። እና ደሓን እስኪ ስለ ናይዚኣቶም ከምዚ እንድሕር ኮይኑ ነሽነሽ ከዓ ሓንቲ ዘምፃ ነገር እኒኣ። እንታይ ድያ? ሓንቲ ኤርትራዊት ሓፍትና ሲ ለዝብያን እያ ኢልዋ። ንዓ ሓንቲ ጀርመናዊት ጓል ከማ ዓይነት ጓል ተመርዕያ። ጉድ ስምዑ። ጉድ ስምዑ ኣቱም ሰባት ጉድ ስምዑ። በሉ እስኪ ንስማዕ። Congratulations. I am happy for you. Congratulations. ሕጂ እቲ ስእልታት ከርእየኩም እየ ክቡራት ተዓዘብቲ። እዞም ኣሕዋተይ መዓረይ፣ እዚ ዝገበረቶ ጌጋ እዩ፣ ቅቡል ኣይኮነን። ገፀይ ከፊተ ከይዛረብ ግን ኣብ ጀርመን ጓል ምስ ጓል ፀገም የብሉን። ጓል ምስ ጓል ፀገም የብሉን፣ ወዲ ምስ ወዲ ፀገም የብሉን፣ ሕጊ እዩ። ብዛዕባኦም ገለ እንተተዛሪብካ ከዓ ክእስሩኻ ይኽእሉ እዮም። ወይ ጉድ። ክእስሩኻ ይኽእሉ እዮም። ገፀይ ከዊለ ግደፍ፣ ዓገብ፣ ፆም እዩ፣ ፆም ይብል ኣለኹ፣ ፆም እዩ። ዓገብ፣ ፀሎት ንግበር፣ ሕማቅ ግዜ ኢና በፂሕና እዞም ኣሕዋተይ። መጠረሻ ዓለም ኢና በፂሕና እዞም ኣሕዋተይ። እዚኣ ክንርኢ ስደት መፂና። እዚኣ ክንርኢ ስደት መፂና። ተሓቢአ ዘለኹ ከይልለ ኢለ እየ፣ ከይፍለጥ ኢለ እየ። እወ። ከይሕቱትኒ ኢለ እየ፣ ከየእስሩኒ ኢለ እየ እዞም ኣሕዋተይ። ተሓቢእካ እዩ ዝዝረብ ከምስታት ኣይፍቀድን እዩ ብሕጊ። ሕማቅ ዘበን በፂሕና፣ ሕማቅ ግዜ በፂሕና። ነዚኣ ክብል ስደት መፅየ ወይ ኣነ ወይ ኣነ። ፆም ምድሪ ሕማቅ ርኢና። ሕማቅ ርኢና ፆም ምድሪ እዞም ኣሕዋተይ። እስኹም እውን ኣብ ኮመንት ክትፅሕፉ ከለኹም ጥንቅቕ እናበልኩም እቶም ፕሮፋይል ዘይብሉ ስእልኹም ጥራይ ኮመንት ፀሓፉ እዞም ኣሕዋተይ። ጌጋ በልዋ እምበር እቶም እንታይ ዝበሃል ከይትፅሕፉ ኮመንቲ። የእስረካ እዩ። ብቀዳማይ ሓደ ናይጀርያዊ ከምኡ ኢሉ ተዛሪቡ ተኣሲሩ እዩ። ገፁ ከፊቱ። ኣነ ግን ገፀይ ሸፊነ ኮንግራ ኢለያ፣ ኮንግራ ብምባለይ ከይትቕየሙለይ፣ ከይትቕየሙለይ እዞም ኣሕዋተይ ከይትሕዙለይ። እዚ ግን ሕማቅ ግዜ እዩ። ሸለል ኣይትበልዎ። ፅባሕ ንግሆ ንደቅኻ፣ ንደቅኻ፣ ንገለኻ ሕማቅ ግዜ ኢና በፂሕና ዘለና። እሞ ኸዓ ዓዘራ ርእዩ ኣብ ጀርመን ምዃና፣ ኣብ ጀርመን ሲ እዚ ኩሉ ጎበዝ ከም ዝተሰኣነ፣ ኣብ ጀርመን ጠላዕ መንእሰይ ከም ዝተሰኣነ፣ ኣብ ጀርመን ጅግና መንእሰይ ከም ዝተሰኣነ፣ እዚ ኩሉ ብዝሕና ኣብ ጀርመን ዘለናስ ናብ ጓል ጥር ኢልኪ፣ ናብ ጓል ጥር ኢልኪ። ደሓን፣ ደሓን የተዓዛዝ። ኣይ፣ ቸላ ቸላ ጥማ ኣቢለ ዘይከውን። ኣይ፣ ተንበርኪኻ ሓየታታ ኸዓ። ወያነ፣ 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 ሕማቕ ዘመን በፂሕና፣ ሕማቕ ግዜ። ኣቤት ዓዘራ፣ በቲ ዙርያና፣ በቲ ባህልና እስኺ ሕጊ መሬት ጥራይ ኣይኮንክን ጥሒስኪ፣ ሕጊ ባህሊ ጥሒስኪ፣ ሕጊ ሃገር ጥሒስኪ። ኣቲ ባንዴራ ናይ ኢትዮጵያ ከ ዘይትገብሪ፣ ኣቲ ባንዴራ ናይ ኢትዮጵያ ዘይትገብራ፣ ኣቲ ናይ ሶማል ዘይትገብራ፣ ባንዴራ ናይ ሶማል ወላ ናይ ሱዳን ዘይትገብራ፣ ኣቲ እንታይ ገበርናክን እታ ባንዴራ? እዋይ፣ ኣነስ በዛ ቀያሕ ባንዴራ ኣይሓምምን ነይረ እሞ፣ ሒማህኒ ሎም ምስ ረኣኹዋ። ዋይ፣ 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 ሕማቅ ግዜ፣ ዋይ፣ ሕማቅ ግዜ። እዋይ፣ እሞ ኸዓ ኣብ ጀርመን እዚ ኩሉ ጎበዝ እንከሎ፣ እዚ ኩሉ መንእሰይ እንከሎ፣ እዚ ኩሉ ጅግና እንከሎ፣ ለከስ ሕማቕ ኣብ ጀርመን እዩ ዝመጽእ። ብጣዕሚ እዩ ዘሕዝን ኣንቱም ኣሕዋት። ኣንታ ክንደይ ነገር ኢና ንሰምዖ ሎም ስብስሩ እምበር፣ ጨኒቕና እኮ፣ ጨኒቕና ኣንቱም ኣሕዋት። እዛ ሓፍትና እዚኣ ሕዝስ ወዲ ከም ዝሰኣነት ሲ እቲ ናይ ወለዳ፣ እቲ ንቡር፣ እቲ ፈጣሪ ዝፈቐዶ ብቻ ከይትገብር ሲ ጓል ንጓል ተመርዔኒ ዝብለና ዘሎ። ሓፍትና ኤርትራዊት ሲ ሓንቲ ጀርመናዊት ጓል ተመርዕያ። እሞ ኸዓ እቲ ዝገርመኒ በቃ ፕሮፖዝ ጌራታ ተንበርኪኻ ገለመለ፣ ረ፣ ብስሩ ንክትደግሞ እውን ስቕጥጥ እዩ ዘብለካ ኣሕዋት። እሞስ ካብዚ ኩሉ እዚ፣ ካብዚ ብዙሕ ነገራት እዚስ ንጠንቀቕ። ወለዲ ዝኾንና እውን ንደቅና ነምህሮም፣ በቲ ስነ ስርዓት ክኸዱ ከም ዘለዎም። ፕሊስ፣ እዚ ነገር እዚ ናይ ኩላትና ሓላፍነት እዩ እሞ ንጠንቀቐሉ እየ ክብለኩም ዝደሊ። ኣብ መጨረሻ ግን ሓንቲ ከስታውሰኩም ዝደሊ ደጊመ፣ እታ ናይ ምዕራብ ትግራይ፣ እቶም ናይ ተፈናቐልቲ ጉዳይ ኩላትና ድምፂ ምዃን ከይንረስዕ ክብለኩም ይደሊ። ነቶም ስድራ ግዳይ ድማ ጽንዓት ይምነየልኩም። ነቶም ዝሞቱ እውን መንግስተ ሰማያት የዋርሶም። ከምኡ እውን ድማ ነቲ ኣብ ሆስፒታል ሓሚሙ ዘሎ ምሕረት የውርደሉ ፈጣሪ ክብል ይደሊ። እንተን ሎማዓንቲ ዝነበረኒ ምድላው ግን በዚ ዛዚመ ኣለኹ። እዚ ምድላው ተተመቸኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።